ደጊምና ከመይ ቀኒና? ነዊሕ ኮይኑ። ሃሌሉያ። ኣይተራኸብና። ኢየሱስ ክርስቶስ ጎይታ እዩ። ናይ ሎሚ ትምህርተይ መልእኽቲ ጳውሎስ ንሰብ ቆሎሴ ኣብ ቁሩብ ርእይቶ ክነብሎ እሞ። ሃሌሉያ። እንተኽኢልና ክንቅጽል ኢና፣ እንተኾይና ግን ቀዳማይ ከምዚ ቀዲመ ዝበልኩ ናይ ሎሚ ትምህርትና መልእኽቲ ሰብ ቆሎሴ ጳውሎስ ዝጸሓፎ ንዕኡ ርእይቶ ክነብል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኣብዚ ጳውሎስ ዝገርመኒ ንክርስቶስ ከመይ ገይሩ እዩ ገሊጽዎ? ዝገርም ኣገላልጻ ገይሩ ክገልጾ ከሎ ኢና ንርኢ። ሰብ ቆሎሴ ክጽሕፈሎም ከሎ፣ ሰብ ቆሎሴ ብዙሕ ኣብ መንጎ ትምህርቲ ዝኣተዎም ነይሩ። ከም ሕጋጋት ዝመስል፣ ናይ ዓለም ዝመስል ወይ ከምዚ ኣይሁዳውያን ዘብዕልዎ ዝነበሩ በዓላት፣ ከም ሰብ ገላትያስ ዝመሳሰሎም ኣለዎም። ሕጂ ንዕኡ ኣብ ክልተ ከፊሉ እዩ ዝዛረቦም፣ ቀዳማይ ምዕራፍን ካልኣይ ምዕራፍ ብዛዕባ ናይ ጎይታና የሱስ ክርስቶስ ወይ ብዛዕባ ጎይታና የሱስ ክርስቶስ ዝገበሮ፣ ከመይ ከም ዝነበሩ፣ ኣበይ ከም ዝነበሩ ተዛሪቡ፣ ድሕሪ ዘሎ ኸዓ ብዛዕባ እቲ ከመይ ገይሮም ከም ዝመላለሱ፣ ካብቲ ዝብልዎም ንዕኡ ሓዲጎም ናይ ክርስቶስ ጥራይ ሒዞም ክወፁ እዩ ዝዛረብ። ስለዚ ናይ መጀመርያ ዝዛረብ ናይ ጎይታና የሱስ ክርስቶስ ፍጹምነት፣ ጎይትነት ይዛረብ፣ ናይ የሱስ ክርስቶስ ምልእነት ይዛረብ፣ ንሱ ናይ ጎይታና የሱስ ክርስቶስ እኹልነት ወይ ብቕዓት ምድሓን ናቱ እኹል ምዃኑ፣ ተወሳኺ ነገር ከም ዘየድልዮ ከዓ ይዛረብ እዩ ማለት እዩ። ስለዚ እሱ ዝተኸላ ማሕበር ኣይኮነትን ከም ዝመስለኒ ካብ ሰብ ቆሎሴ በቲ ዝሰምዖ በቲ ኣገልጋሊ ኣብኡ ዝነበረ ግን እኹል መልእኽቲ ነይርዎ፣ እኹል ኣፍልጦ ነይርዎ፣ እቶም ሰባት ከመይ ዓይነት ከም ዝነበሩ፣ ከመይ ዝመላለሱ ከም ዝነበሩ። ስለዚ ክጽሕፈሎም ከሎ ንዕኡ እሱን ጳውሎስን እሱን ጢሞቴዎስን ኮይኖም እዮም ክስቲ መልእኽቲ ዝሰድዎ። ስለዚ እዚ ንርኢ ማለት እዩ። ከምዚ ብሎም ካብ ምዕራፍ 1 ፍቕዲ 1፣ ጳውሎስ ፍቓድ ኣምላኽ ሃዋርያ የሱስ ክርስቶስ፣ ጢሞቴዎስ ሓውና እውን፣ ነቶም ኣብ ቆሎሴ ዘለዉ ቅዱሳን ብክርስቶስ ኣመንቲ ኣሕዋትን፣ ካብ እግዚኣብሔር ኣቦና ካብ ጎይታና የሱስ ክርስቶስ ጸጋን ሰላምን ይውረድኩም ኢሉ ሰላም ዝብሎም መጀመርያ መልእኽቲ ክሰደሎም ከሎ ንርኢ ማለት እዩ። ሽዑ ድሓር ኢሎም፣ እቲ ብክርስቶስ የሱስ እምነትኩምን ንኩሎም ቅዱሳን ዘለትኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኻትኩም እናጸለና ንኣምላኽ ኣቦ ጎይታና የሱስ ክርስቶስ ነመስግን ኣለና። ስለዚ ሰሚዑ እዩ። እታ ማሕበርሳ ከም ዘይተኸላ ወይ ኣብኣ ከም ዘይመጸ እዩ ዝነግረና ዘሎ። ብደብዳበ ገይሩ ግን ሰላም ክብሎም ከሎ ንርኢ ማለት እዩ። ስለዚ ኢሎም ምስ ሰማዕና ኢሎም ኣብ ክርስቶስ የሱስ ዘለኩም እምነት፣ ብክርስቶስ ከም ዝኣመኑ ንኩሎም ቅዱሳን ዘለዎም ፍቕርን ምስ ሰማዕና ኢሉ። ስለዚ በዚ ኸዓ ንጽልየልኩም ኢሉ ኸዓ ክጽልየሎም ከሎ ወይ ከዓ ሰሚዖምሲ ብዛዕባኦም ብርኪ ዋጋ ክኸፍሉ ከለዉ ኸዓ ይነግረና ማለት እዩ። ስለዚ 5:3 ኣብ ሰማያት ተኣሚንኩም ዘሎ ተስፋ ቀደም ብዛዕባ ናይ ሓቂ ወንጌል ምስ ሰማዕኩም እሞ ናባኻትኩም ዝመጸ ኣብ ኩላ ዓለም እውን እናረኣየ እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩምላ ዝፈለጥኩምላን መዓልቲ ጀሚሩ ድማ ኣባኻትኩም ዘሎ ኢሉ። እዚ እቲ ወንጌል ካብ ርሑቕ ከም ዝመጸ፣ ናብኦም ከም ዝበጽሐ፣ ከም ዝረኣዩን ከም ዝሰምዑን ኣብኣቶም እውን ይዓዪ ከም ዘሎ የዘክሮምን ይነግሮምን ኣሎ ማለት እዩ። ስለዚ ኣዝዮም ብእምነቶም ድልዱላት ከም ዝነበሩ፣ ነገር ግን ኩሉ ግዜ ኣብ ታሪኽ ቤተክርስትያን ካብ ቀደም ዝነበረን ሕጂ ዘሎን እዩ። ናይ ሓሶት መምሃራን፣ ናይ ሓሶት ነቢያት፣ ናይ ሓሶት ወንጌላውያን ዝበሃሉ ኣለዉ እዮም፣ ጸያቒቶ ዝኾኑ። ስለዚ ኣብ ክርስቶስ ተደይ ደልዲልካ፣ ኣብ ክርስቶስ ጠጠው ተደይልካ ግን እንታይ ይገብረካ? ናብ ነጀው ክደፍኣካ ይኽእል እዩ ማለት እዩ። ክርስትና ዝነበረን ዘሎን እዩ። ምፍልላይ ነይሩ እዩ፣ ምፍራስ ማሕበር ነይሩ እዩ፣ ናብ ጀውን ናብትን ምባል ነይሩ እዩ፣ ምድካም ምብርታዕ ዝነበረን ዘሎን እዩ። ኣብ ዘመን ሃዋርያ ከይተረፈ እዚ ነገራት እዚ ከም ዝነበረ ወይ ከዓ ከም ዝነበረ ካብ መጽሓፍ ቅዱስ ኩሉ ኣብ መልእኽትታት ናይ ጳውሎስ ንረኽቦ ኢና። ቁሩብ ከይከድና ከማን ኣብ ግብሪ ሃዋርያ እንድሕር ከይድና እቶም ኣንስቲ፣ እቶም ሰብ ኣገልገልቲ፣ እተን ዓለማውያንን እቶም ኣይሁዳውያን ክፈላልይዎም ከለዉ ንርኢ ማለት እዩ። ስለዚ ምፍልላይ ከም ዝነበረ፣ ገሊኦም ናብቲ ኣይሁድነት ኣጸጊዖም ነቲ ክርስትና ዝሓዝዎ፣ ገሊኦም ከዓ ነቲ ክርስቶስ ጥራይ ሒዞም ዝኸዱ ዝነበሩ፣ ኣብ መንጎ ምፍልላይ ከም ዝነበረ፣ ነቶም ዓለማውያን ዝነበሩ ይፍንፍንዎም ከም ዝነበሩ መጽሓፍ ቅዱስ ብግልጺ ንጴጥሮስ ብምሳሌ ገይሩ ናብ ምሽሙ ክልእኮ ከሎ ይዛረበና፣ ምሳሌ ገይሩ ክዛረብ ከሎ ካብ ሰማይ ራእይ ከም ዝረኣየ ክወርድ ከሎ፣ ጴጥሮስ ከኣ ኣዝዩ ጠምዩን ተመሲጡን ከም ዝነበረ፣ ክበልዕ ሃረር ዝብለሉ ዝነበረ ግዜ እግዚኣብሔር ኣምላኽ ካብ ራእይ ክዛረቦ ከሎ፣ ስለዚ ብኡ ኣቢሉ ኣብ መንጎ ኣህዛብን ኣይሁድን ምፍልላይ ከም ዘየለ፣ ከረድኦ ስለ ዝደለየ ጴጥሮስ ይዛረብ ነይሩ። ስለዚ ሃዋርያና እኮ ጳውሎስ እንተኾነ ንኣህዛብ ክዓርቀና ከሎ ሃዋርያ ጳውሎስ ንኩላህና ሓደ ገይሩ ዝዓርቀና ነይሩ። ኣድልዎ ይገብር ኣይነበረን። ንዕኦም እቲ ናይ ኣይሁድ ነበረ ካብ ኦሪት ዘምጽእዎ ሕጊ ሙሴ ንዕኡ ሓዲጎም ናብ ክርስቶስ ክመጹ፣ እቶም ኣህዛብ ከኣ ልምድታት ዝነበሮም ወይ ናይ ባርነት ዓይነት ዝነበሮም ንዕኦም ገዲፎም ከኣ ናብ ክርስቶስ ክመጹ እዩ ዝዛረብ ማለት እዩ። ስለዚ ካብ ቀደም ኣትሒዙ ምፍልላይ ከም ዝነበረ ኣባና ዝጀመረ ነገር ኣይኮነን። ድኻም ኣባና ዝጀመረ ኣይኮነን። ማሕበራት ምፍራስ ኣባና ዝጀመረ ኣይኮነን። ዝነበረን ዘሎን እዩ። እንታይ ኢሉ ጎይታና የሱስ ክርስቶስ? ማሕበረይ ኣብዚ ኳምቦ እዚ ክሃንጻ ኢሉ ደገታት ሲኦል ከኣ ኣይክሕይልዎን እዮም። ግን ኣየፍርሰናን እዩ። ክንደክም ንኽእል ኢና፣ ሰንከልከል ክንብል ንኽእል ኢና፣ ግን ኣብ ክርስቶስ ዝተሰረተ ክወድቕ ኣይክእልን እዩ። ከሐይለና ግን ኣይክእልን እዩ። ሓደ መዓልቲ ምእካብ ኣሎ፣ ሓደ መዓልቲ ምብርታዕ ኣሎ፣ ሓደ መዓልቲ ምሕዳስ ኣሎ። ተስፋ ግን ዘይምቑራጽ። በቲ ዘጋጠመ ኢድካ ዘይምሃብ። ገና ኩሉ ሓደ ኣብ ዓለም ዘለዉ ከማን ሎምሲ ከይጥዕሙ ትብለሉ እዋን እዩ ዘሎ ሎሚ። እምበር ከ ኣማኒ ድዩ፣ ኣመንቲ ዲና፣ ናይ ክርስቶስ ኢና ትብለሉ ግዜ ኣሎ። ግን ኣብ ኩሉ ዝነበረ ስለ ዝኾነ፣ እዚ መልእኽታቶም ንዓና ንዕኦምን ሓደ ዓይነት እዩ ማለት እዩ። ስለዚ ከም ሓድሽ ንፋስ ዝረኸበኩም ወይ ሓድሽ ፈተና ኣይኮነን ኢሉ ኣሎ ያዕቆብ ከምኡ ኢሉ ኣሎ። ከምኡ ጴጥሮስ ከምኡ ኢሉ ኣሎ። ሓድሽ ዋዒ ከም ዝረኸበኩም ትሕሰብዎ ዝነበረን ዘሎን እዩ። ኣቦታትኩም ተፈቲኖም ሓሊፎም እዮም፣ ንሕና እውን ተፈቲና ኢና፣ ንስኻትኩም እንተተፈተንኩም ንሱ እዩ። ኣብ ክርስቶስ ፈተና ኣሎ እዩ፣ ውድቀት ኣሎ እዩ፣ ብዙሕ ነገራት እውን ኣሎ እዩ። ግን ምጥንቃቕ እቲ ዝዓበየ ነገር ከኣ፣ ስለዚ ሃዋርያ ጳውሎስ መልእኽቱ ኣዝዩ ንክርስቶስ ሕምብርቲ ገይሩ ክዛረብ ከሎ ኣብ ክርስቶስ ገይሩ ከማዕቁቦም ከሎ ኢና ንርኢ ማለት እዩ። የሱስ ክርስቶስ ጎይታ እዩ። ኣሜን። ስለዚ ናይ የሱስ ክርስቶስ ፍጹም ኣምላኽነት ይዛረብ። እንድሕር ርኢናዮ ቀዳማይ ምዕራፍ 1 ቆሎሴስ 15 ስጋብ 17 ዘሎ ናይ ጎይታ የሱስ ክርስቶስ ኣዝዩ እቲ ሓይሉን ጽባቐኡን ብርታዐኡን እንታይ ምዃኑ እዩ ዝዛረብ ማለት እዩ። 15 እንድሕር ርኢናዮ ምዕራፍ 1፣ ንሱ መልክዕ እቲ ዘይረአ ኣምላኽ ኢልዎ፣ በኹሪ ኩሉ ፍጥረት እውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጎይትነት፣ ሕልቅነት ወይስ ስልጣናት ኩሉ ብእኡ ተፈጢሩ እዩ እሞ ኩሉ ብእኡን ንዕኡን እዩ እተፈጥረ። ንሱ ኸኣ ቅድሚ ኩሉ እዩ፣ ኩሉ እውን ብእኡ ቆይሙ ኣሎ። ስለዚ ኣዝዩ በኹሪ ፍጥረት ምዃኑ እቲ ናይ ትንሳኤ ሓይሊ ይዛረብ ዘሎ፣ ናይ ትንሳኤ ቀዳማይ የሱስ ክርስቶስ በኹሪ ትንሳኤና እዩ ኢልዎ ኣሎ መጽሓፍ ቅዱስ። ስለዚ በኹሪ ፍጥረት ኩሉ ንዓ እዩ ማለት እዩ። ናይ ሓድሽ ፍጥረት ካብ መስቀል፣ ውዕለት መስቀል፣ ካብ ሞት ናይ መስቀል ምስ መተ ዝተንስኣ ካብኣ ጀሚሩ እዩ ክዛረብ ከሎ በኹሪ ፍጥረት ኢልዎ እምበር ጎይታና የሱስ ክርስቶስ ፍጡር ኣይኮነን። ካብ ተበጊሶም ብዙሓት ዝስሕቱ ኣለዉ። ክርስቶስ ፍጡር እዩ ዝብልዎ ካብዚ ዝብገሱ። ስለዚ እሱ ግን ክብል ከሎ በኹሪ ፍጥረት ክብል ከሎ ካብቲ ናይ ሓጢኣት ናይ ኣዳም ሞት ዝነበረ ናይ ኣዳም ፍጥረት ዝነበረ ግን እሱ ሓድሽ ሰብ ኮይኑ ወይ ዳሕራዋይ ኣዳም እዩ ዝብሎ። ኦኬ ዶ? ቀዳማይ ኣዳም ይብሎ፣ ንየሱስ ከኣ ዳሕራዋይ ኣዳም። ስለዚ ካብቲ ዳሕራዋይ ኣዳም ግን እቲ በኹሪ ትንሳኤ ኮይኑ ዝተንስአ የሱስ ክርስቶስ እዩ። ኣሜን። ኣሜን። ስለዚ እሱ በኹሪ ፍጥረት ብሎ ፍጡር ማለት ኣይኮነን እዩ። እንታይ ደኣ ኣምላኽ እዩ፣ ጎይታ እዩ። ግን ካብ ትንሳኤ ኣትሒዙ ክጅምር ከሎ ካብ መስቀል ኣትሒዙ ክርስትና ናህና ካብ ይጅምር ካብ መስቀል ይጅምር ኣሕዋተይ። ካብ የሱስ ክርስቶስ ዝተንስአ ስለ ዝጅምር ካብኡ ይጅምረሎም ዘሎ። ንድሕሪት ኣይትመለሱ፣ ኣይትጓዓዙ፣ ካበይ ይጅምር? ካብ ክርስቶስ ጀምሩ እዩ ዝብሎም ዘሎ። ስለዚ እንታይ ኢሉ ንዕኡ? ንሱ መልክዕ ዘይረአ ኢልዎ ኣምላኽ። በኹሪ ኩሉ ፍጥረት እውን ኢሉ። ስለዚ ኣብ ሰማይ ኣብ ምድሪ ኩሉ ዝረአን ዘይረአን ዝፋናት ኮነ ወይስ ጎይትነት፣ ሕልቅነት ወይስ ስልጣናት ኩሉ ብኡ ተፈጢሩ ኣሎ ኢልዎ። ኩሉ እውን ብኡን ንዕኡን እዩ ዝተፈጥረ። ስለዚ ኩልኻ ንዕኡ ከምልኽ፣ ንዕኡ ክንብርከኽ፣ ንዕኡ ክሰግድ እዩ ዝተፈጠረ። ጎይትነት ኢልዎም ኣሎ። ሕልቅነት ኢልዎም ኣሎ። ኣዝዮም ስልጣን ዘለዎም እዚኦም፣ ኣዝዮም ገዛእቲ ዝኾኑ እዮም። ኣብቲ መንፈሳዊ ዓለም ብፍላይ ኣዝዮም ዓበይቲ ገዛእቲ ስልጣናት ዘለዎም እዮም። ግን ኣብ ቅድሚ ጎይታ ንሳቶም እውን ባሮት እዮም። እሱ ናይ ጎይታ ጎይታ እዩ፣ ናይ ፍጥረት ፍጥረት እዩ፣ ናይ ስልጥነት ስልጥነት እዩ፣ ናይ ዝፋናት ስልጣን ዝፋን እዩ። ስለዚ ጎይታ ኩሉ ኮይኑ ከዓ ጎይታና የሱስ ክርስቶስ ካብ ሞት ተንሲኡ ኣብ ዝፋን ተቐሚጡ ኣሎ ማለት እዩ። ሃሌሉያ። ስለዚ እቲ በኹሪ ፍጥረት ማለት ፍጡር ማለት ኣይኮነን ማለት እዩ። ስለዚ 17 ኣሎ፣ ንሱ ከዓ ቅድሚ ኩሉ ኢልዎ። ንሱ ከዓ ቅድሚ ኩሉ እዩ። ኩሉ እውን ብኡ ቆይሙ ኣሎ። ስለዚ ኩሉ ኸኣ ብመን ቆይሙ ኣሎ? ብክርስቶስ የሱስ ከኣ ቆይሙ ኣሎ። ሃሌሉያ። ስለዚ ኣምላኽነት፣ ጎይትነት፣ ፍጹምነት፣ ብርትዐ፣ ሓይሊ ናይ የሱስ ክርስቶስ ምዃኑ ክነግሮም ስለ ዝደለየ፣ ኣብኡ ኸኣ ክውከሉ ስለ ዝደለዮም ማለት እዩ። ናይ የሱስ ክርስቶስ ምሉእነት ከኣ ተዛሪቡ፣ ኣብ ቆሎሴ ምዕራፍ 1 ካብ 1 ክሳብ 20 ዘሎ ምሉእ እዚ ኸኣ ኣካልን ስራሕ ናይ የሱስ ክርስቶስ እዩ ዝዛረብ ማለት እዩ። ቆሎሴ ምዕራፍ ካብ 21 ክሳብ መወዳእታ ምዕራፍ 2 ኸኣ ክጅምር ከሎ ክሳብ 7 ኸኣ እንታይ ይዛረብ? ኣብ የሱስ ክርስቶስ ተሓቢኡ ዘሎ ሃብቲ ወይ ምስጢር ወይ ኣዝዩ ዓሚቕ ምዃኑ ፍልጠት ናይ የሱስ ክርስቶስ ከኣ ይዛረብ ማለት እዩ። ስለዚ ከረድኦም ከሎ ኣዝዩ ኣዝዩ ዓሚቕ ዝኾነ ትምህርቲ ዝመሃረላ ክርስቶስ ብክርስቶስ ጌርካ ጌርካሲ ናብኡ ምጥማት ዝመሃረሉ ትምህርቲ እያ እዛ ትምህርቲ እዚኣ። ስለዚ ኣዝያ ተገርም፣ ኣዝዩ ብዙሕ ምግላጽ ዘለዋ፣ ሓጻር እያ፣ ኣዝያ ከኣ ምግላጽ ዘለዋ ትምህርቲ ምሂርዎም ሃዋርያ ጳውሎስ። መሰረታዊ ዝኾነ ቁልፊ ኣብዚ መጽሓፍ እንድሕር ርኢና፣ እቲ ኣንቢብናያ ጸኒሕና፣ ቆሎሴ ምዕራፍ 1 15:16 ኣላ። ቆሎሴ 2:8 ከኣ ኣለና። ቆሎሴ 2:8 ከኣ እንታይ ዝብል? ከም ናይ የሱስ ክርስቶስ ዘይኮነ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባር ሓደ እኳ ከየማርኸኩም ተጠንቀቑ ክብሎም ከሎ እዩ። ስለዚ እዚ ኣብ ማእኸሎም እንታይ ይብሎም ከም ዝነበሩ፣ እንታይ ዓይነት ልምዲ ይኣትዎም ከም ዝነበረ፣ ናበይ ገጾም ክወስድዎም ይጠውይዎም ስለ ዝነበሩ ኢሎም፣ በቃ እዚ ነገር እዚ ብናይ ክርስቶስ ዘይኮነ ኢሎም ብልማድ ሰብ። ኣብዚ ዓለም እዚ ብዙሕ ሃይማኖታት ኮይኑ ዘሎ ልማድ ሰብ ስለ ዝተሓወሰ እዩ። ናይ ክርስቶስ ጥራይ ነይሩ ዝኸውን ኩላና ክንሓብብ ጸገም ኣይነበሮን። እንታይ ደኣ ኣብ ማእኸል እንታይ ይኣትዎ? ልማድ ናይ ሰብ። ኣይትሓዝ፣ ኣይትተንክፍ፣ ኣይትብላዕ፣ ኣይትስተ። ነቲ ብሉይ ኪዳን ከይተረፈ ስሒቦም ወቲቶም የምጽእዎ። ናይ ሓሰማ ኣይትብላዕ ኣብሉኻ፣ እዚ ትብላዕ ኣብሉኻ፣ ከምዚ ትግበር ኣብሉኻ። ግን ካብዚ ኩሉ ንክርስቶስ እንታይ ገይሩና? ሓራ ኣውጺእና እዩ። ጳውሎስ ክዛረብ ከሎ እንታይ ኢሉ? ኣብ ዕዳጋ ዘሎ ኩሉ ከይመርመርኩም ብልዑ እዩ። ስለዚ ኣብ ኣሕዋትና ክንሪኦም ከለና ተኻዶ እዚኣስ ጠሽሙ ኣለዋ፣ ይርእይዎ ባን እሞ እዚኣስ እንቋቑሖ ኣለዋ፣ እዚኣስ ጸባ ኣለዋ፣ እዚኣ ርጎ ኣለዋ ይብሉ። ከምዚ ኢሎም ስለ ዝተሓወሰ ይስብልዑ። ኣብ ግዜ ጾም ኣብ ረቡዕ ኣብ ዓርቢ ከምዚ ትብልዑ፣ ኣብ መርዓ ስለ ዝኾነ ከምዚ ትብልዑ። ስለዚ ልምዲ ናይ ሰብ እዩ እዚ። ጎይታ የሱስ ክርስቶስ ግን ጎይበኒ ኣብ ብልዒ ኣይኮነን ዝዛረብ። ብልዒ ንኸብዲ ኢልዎ። ስለዚ ብልዕስ ሓላፊ እዩ። ኣብ ኣምላኽ ዘብጽሓና ኣይኮነን ኢሉ። ስጋ ተበላዕኹ ናብ ኣምላኽ የብጽሓኒ፣ ሓም ተበላዕኹ ኣብ ኣምላኽ የብጽሓኒ። እንታይ ደኣ እቲ ነገር መንፈሳዊ እዩ እግዚኣብሔር ኣምላኽ ዝደልዮ። እቲ መንፈሳዊ ነገር እዩ ዝደልዮ። ቀዳማይ ፍረ ነገር ኣይትምህረና ነይሩ። እግዚኣብሔር ኣምላኽ እቲ መንፈሳዊ ነገር እዩ ዝደልዮ። ናይ ላዕሊ እቲ መንፈሳዊ ናይ ውሽጣዊ ሓይልኻ ክብርትዕ እዩ ዝደሊ እምበር ብስጋኻ ስለ ዝበርታዕኻ፣ ብስጋኻ ስለ ዘጥመኻዮ፣ ናብ ገዳም ስለ ዝኸድካ ወይ ካልእ ዘመነ ስለ ዝገበርካ ቁሩብ ሓገዝ ክህልዎ ይኽእል እዩ። እቲ መንፈሳዊ ሓይልኻ ግን ናብ ክርስቶስ ዘብጽሕ ኣይኮነን። ኣብ ክርስቶስ ምምላስ፣ ንክርስቶስ ምሓዝ፣ ንክርስቶስ ምልባስ ግን እቲ ሓቂ ዘለዎ ወይ ክርስትና ዘለዎ ይብል። ቆሎሳይስ ምዕራፍ 3:10-13 ከምኡ፣ ስለዚ ከም ሕሩያት ህዝቢ፣ ከም ህዝቢ ኣምላኽ፣ ቅዱሳን ፍቑራት፣ ርእስኹም ርህራሄ፣ ሕያውነት፣ ትሕትና፣ ለውሃት፣ ትዕግስቲ ክኽደኑ፣ ንሓድሕዶም ክጻወሩ፣ ኣብ ንሓድሕዶም ዘጋጥሞም ይቕሬታ ወይ ድማ ምሕረት ክገባበሩ ከኣ ይነግሮም። ቆሎሳይስ ምዕራፍ 3:12-13 ዘሎ ንሓድሕዶም ክጻወሩ ከም ዘለዎም ከኣ እዚ ይነግሮም ማለት እዩ። ስለዚ ናይ ሃዋርያ ጳውሎስ ብሓፈሻ መልእኽቱ ኣብ ክልተ ዓበይቲ ክልተ እዩ ዝኽፈል። መብዛሕትኡ ግዜ ኣበይ ከም ዝነበርካ፣ ብክርስቶስ እንታይ ከም ተገብረልካ፣ ከም ዝደሓንካ ይዛረቡ። ብድሕሪኡ ግን ዘሎ ግን ዕዮ ናትካ ወይ ኣብቲ ክርስትና ምስ ደሓንካ ክትገብሮ ዝግባኣካ፣ ክትመላለሶ ዝግባኣካ እዩ ዝዛረበካ። ኣብ ክርስትና ኣብቲ ምስ ኣተኻ፣ ምስ ዓበኻ፣ ምስ ጎበዝካ ሲ እንታይ ክትገብር ዘለካ? ነቦኻ ክትመስል ወይ ከዓ ዕዮ ክትገብር እዩ ዘለካ፣ ወይ ርእስኻ ክትክእል እዩ ዝደልየካ። ንሕና ዋላ ንውሉድናስ ከምኡ ኢና ንደሊ። ስጋብ ዝዓብዩ፣ ስጋብ ዝጉብዙ እንታይ ኢና ንገብሮም? ንምግቦም፣ ንከናኸኖም፣ እዚ ግበር፣ እዚ ትግበር ንብሎም። ደሓር ግን ዓብዪ ሰብ፣ እኹላት ሰብ ምስ ኮኑ እንታይ ይገብሩ? ርእሶም ይፈልዩ፣ ነብሶም ይኽእሉ። ከምቲ ጎይታ የሱስ ዝበሎ ምሳሌ ናይ በልዓም ዝበሎ፣ ሰብኣይ ሰብ ኣቦን ኣዲኡን ሓዲጎም ሰበይቲ ጠጠው ዝበሎ፣ ከምኡ ርእሱ ሓዲጎም ናብ ስድርኦም ዘሎ ተመክሮ ናይ ኣቦኦም ናይ ኣዲኦም ሓዲጎም ናይ ባዕሎም ተመክሮ ይገብሩ ማለት እዩ። ስለ ክርስትና ኩሉ ግዜ መጽሓፍ ቅዱስ ወይ ናይ ሃዋርያ ጳውሎስ መልእኽታት ኣብ መጀመርያ ብዛዕባ ምድሓንካ፣ ከመይ ጌርካ ከም ዝደሓንካ ወይ ኣበይ ከም ዝነበርካ፣ ዓለማዊ ከም ዝነበርካ፣ ጥፉኣት ከም ዝነበርካ፣ ንዕቡሳት ኣማልኽቲ ተገልግል ከም ዝነበርካ ይነግረካ እሞ፣ ድሕሪኡ ካብ ብክርስቶስ ዝረኸብካዮ ሓድሽ ህይወት ነግረካ። ድሕሪ ሓድሽ ህይወት ምርካብካ ግን ዓቢኻስ ሙሉእ ሰብ ኮንካ ናብ ኣገልግሎት ትኣትወሉ፣ ንሰባት ናብ ምድሓን ተምጽኣሉ፣ እኹል ኮንካ ክትመላለስ ከኣ እዩ ዝደልየካ። ስለዚ እግዚኣብሔር ኣምላኽ ቆልዑ ኮይንና ክንመላለስ ኣይደልየና፣ እንታይ ደኣ ናብ እኹልነት። ስለዚ እዛ ምዕራፍ 3 እንታይ እያ ተርእየና? ናብ እኹልነት ሰብ፣ ጎኒጽኒ ደጊፍኒ ዘይኮነሲ ወይ ገለ ነገር ተጌርካስ ከድካ ባዕልኻ ምሕረት ምሕታት፣ ዋላ ተበዲልካ ከለኻስ ይቕሬታ ምግባር እዩ ዝነግረና ዘሎ ማለት። ስለዚ ክርስትና እንዳዓበየን ናብ ምልኣት እናበጽሐን እዩ ዝኸይድ። ዋላ እዛ ኣብ ኤፌሶን ዘላ፣ ጎይታና የሱስ ክርስቶስ ምርኮ ማረኸ፣ ምሓር ውህበት ሃብ ምስ በለ፣ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም መጓሰ፣ ገሊኦም መምሃራን ምስ በለ፣ እዚ ኸኣ ኢሉ፣ ንሳቶም ከኣ ነታ ማሕበር ናብ ምልኣት ክርስቶስ ንምብጻሕ እዩ ኢልዎ። ስለዚ ናበይ ኢና ክንበጽሕ? ንሕና ናብቲ ርእሲ ዝኾነ ክርስቶስ፣ ናብ ምልኣት ክርስቶስ፣ ናብቲ መራሒና ዝኾነ፣ ናብቲ ኣርኣያና ዝኾነ፣ ናብኡ ንምብጻሕ እዩ እግዚኣብሔር ኣምላኽ ነታ ማሕበር ምርኮ ዝሃባ፣ ነቢያት ዝሃባ፣ ጸጋ ዝሃባሲ ንዓና ንዓቢ እምበረይ ድንክታት ኮይንና ኣብኡ ጸባ እናተመገብና ክንነብር ኣይኮነን። ንኸምኡ ኣይኮነን እቲ ጸጋ ኣብ ማሕበር ዝገልጾ ማለት እዩ። ስለዚ ነቲ ጸጋ ናይ ኣምላኽ ዝሃበና እንታይ ንገብሮ? ክንጥቀመሉ ይግባና። ምዕራፍ 4 ከኣ 5ን 6ን ከኣ ከምኡ ኢልዎም ኣሎ። ድሕሪ ከይድና ኣንቢብና 5ን 6ን ከምዚ ይብለና። ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ ትመላለሱ፣ ነፍሲ ወከፍኩም ከም ዝግባእ ከመይ ጌርኩም ትመላለሱ ምእንቲ ክትፈልጡ፣ ዘረባኹም ብጨው ተቐመመ፣ ኩሉ ሳዕ ብጸጋ ይኹን ኢሉ ኸኣ ኣብ መንጎ ኣብ ዓለም ስለ እንነብር፣ ኣብ መንጎ እቶም ዘይኣምኑ ሰባት ስለ እንነብር፣ ኣብ ፋሚሊና ዘይኣምኑ ሰባት፣ ምስ ስድራና፣ ምስ ኣቦታትና እውን ዘይኣምኑ ክንሶም፣ እዚኣቶም ኣብ መንጎም ስለ እንነብር፣ ከመይ ጌርና ምስኣቶም ብጥበብ ከም እንነብር፣ ከመይ ጌርና ነቲ ናይ የሱስ ክርስቶስ ባህሪ እናገለጽናስ ብኣኻይዳና ክንምስጦምን ናብ ምድሓን ክነምጽኦም ከም ንኽእል። ምኽንያቱ ከምኡ ኢሉና ኣሎ ጎይታ የሱስ ክርስቶስ፣ ፍቕርኹም ርእዮምሲ ነቲ ኣብ ሰማይ ዘሎ ኣቦይ ክምስሎም ኢሉ። ነቲ ናትና ኣኻይዳ ርእዮምሲ ሰባት ተመሲጦም ናብ ክርስቶስ ክመጹ ይኽእሉ እዮም። ስለዚ ብጨው ዝተቓመመ ኣዘራርባ ክህልወና፣ ኣብ እቶም ዓለማውያን ዋላ ኣምላኽ ይፈልጡን እዮም ንብሎም፣ ዋላ ክፉኣት እዮም ንብሎምሲ፣ ብኽፋእ ዘይኮነስ ብግርህና፣ ብንጹህ ልቢ ንክርስቶስ ነጸብርቕ ሰባት። ስለዚ ኣብ ሎሚ ግዜ እምበር ኣማኒ ድዮም? ናይ ቀደም ኣማንስ ብኣኻይዶም ብኣዘራርቦም እዮም ዝፍለጡ እዮም ትብልዎም። ኣብ ሎሚ ግዜ ግን ንሕና ነቶም ዓለማውያን ንመስሎም ንሓልፎም ከማን ብባህርያት ክንከምኡ ክንከውን ኣይግባኣናን። ስለዚ ከምኡ ብሎም ኣብ እንታይ ይብሎም? ግዜ ዓዲግኩም ምስቶም ኣብ ወጻኢ ዘለዉ ብጥበብ ክትመላለሱ ኢልዎም። ነፍሲ ወከፍካ ከም ዝግባእ ከመይ ገይሩ ከም ዝመላለስ ምእንቲ ክትፈልጡ፣ ዘረባኹም ብጨው ተቓመመ፣ ኩሉ ሳዕ ብጸጋ ይኹን እዩ። ስለዚ ኩሉ ግዜ ብጸጋ ኣምላኽ ኮንካ ክትመላለስ ከኣ ይነግር። ስለዚ እዚ ኣብ ኣርባዕተ ከፊለ ክርእዮ ጸኒሐ ብሓፈሻ መልእኽቲ። ግን ኣብ ምዕራፍ 1ን 2ን ዘሎ ግን እቲ ዘገርም ናይ ጎይታና የሱስ ክርስቶስ እዩ። እታ ቀዳመይቲ እንተበልኩም፣ እታ ካልኣይቲ ግን እንታይ እያ ትብል? ኣብ ምዕራፍ 1 ካብ 24 እንድሕር ጀሚርና ከምዚ ይብል። ሕጂ በቲ ምእንታኹም ዝኾነ ጸበባይ፣ እዚ ናይ ሃዋርያ እቲ መልእኽቲ ናታ ናይ ሃዋርያ ዝተዛረበ 24፣ 25፣ 26፣ 27 ከምዚ ኢሉ፣ ከምዚ ኢሉ። ሃብቲ ክብሩ እዚ፣ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ስለዚ እንታይ ኢሉ? ኣባኻትኩም ክርስቶስ ተስፋ ክብሪ እዩ። እቲ ዝኸበረ ተስፋኹምሲ ክርስቶስ እዩ። እቲ ዝኸበረ ንብረትኩምሲ ኣባኻትኩም ክርስቶስ እዩ። እቲ ዝዓበየ ህያብኩም ዝተቐበልኩም ካብ ኣምላኽ ወይ ሒዝኩሞ ክትመላለሱ ዝግባኣኩም ኩሉ ግዜ ተስፋ እትገብርዎሲ ክርስቶስ እዩ። ስለዚ ዝጠመትኩም ተጠመትኩም፣ ዘጋጠመ ተጋጠመኩምሲ እዚ መመኽነይታ ክኾነኩም ኣይግባእን። ዝበሉ እንተበልኩምሲ መመኽነይታ ክኾነኩም ኣይግባእን። ዝደፍኡ ተደፋእኩምሲ መመኽነይታ ክኾነኩም ኣይግባእን። ምን ደኣ እቲ ተስፋ ክብሪ ዝኾነ ክርስቶስ ክትሕዝዎ፣ ኣብኡ ደው ክትብሉ፣ ኣብኡ ክትስረቱ፣ ንዕኡ ክትመስሉ እዩ ኢኻ ዝብሎም ዘሎ። ስለዚ እቲ ናቱ ሃዋርያነት ተቐበሎ፣ ነቲ ተስፋ ክብሪ ዝኾነ ክርስቶስ ንዕኡ ነቲ ምስጢር ንኣህዛብ ከፍልጥ፣ ንዓኹም ከፍልጥ፣ ንኹሉ ኣህዛብ ነቲ ዓለማዊ ዝበሃል፣ ነቲ ካብ ኣይሁድ ወጻኢ ዘበለ ንኸፍልጥ ንዕኹም ጸጋ ዝተዋህቦ ሰብ እዩ። ስለዚ ንክብሪ ተስፋ ክብሪ ወይ ከዓ ክርስቶስ ሃብቲ ክብሩ እንታይ ምዃኑ ክፈልጡን ኣምላኽ ዘዳለወሉ እንታይ ምዃኑ ብክርስቶስ ክፈልጡ ከዓ እዩ ዝነግሮ ማለት እዩ። 28 ንሕና ድማ ንኹሉ ሰብ ብክርስቶስ የሱስ ሙሉእ ጌርና ነቑሞ፣ ብጥበብ ዘበለ ኩሉ ሰብ፣ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣለና። እዚ ድማ ኣነ ብመጠንቲ ኣባይ ዘሎ፣ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ስለዚ እቲ ዝገብሮ ብኣምላኽ ዝገብሮ፣ እዚ ዝገብሮ ዘለኹ ኸኣ ንኹሉ ሰብ ኢሉ ሙሉኣት ጌርና ክነቑሞ። ስለዚ ሃዋርያ ጳውሎስ መልእኽቲ ክጽሕፍ ከሎ ንኹሉ ሰብ ሙሉእ ገይሩ ንምቋም እዩ ዝጽሕፎ። ሃዋርያ ከገልግሉ ከለዉ ንኹሉ ሰብ ሙሉኣት ገይሩ እዩ ከቑሞም ዝጽሕፍ። እግዚኣብሔር ኣምላኽ ንማሕበር ኣምላኽ ክህብ ከሎ ውህበት ኣገልገልቲ ክህብ ከሎ ሙሉኣት ገይሩ ንኸቑመና እዩ እሞ ክንጥቀመሎም ይግባኣና። ኣብኣቶም ዘሎ ጸጋ ክንብርብሮ ክንውሕዞን ይግባኣና፣ ክንከናኸኖን ይግባኣና፣ ክንቅበሎ ይግባኣና። ስለዚ እግዚኣብሔር ኣምላኽ ስለ እቲ ስልጣን ዝሃቦም ማለት እዩ። ብጥበብ ዘበለ ንኹሉ ሰብ እውን እናመዓድና። ስለዚ እናመዓደ ከዓ እዩ ዝኸይድ። ቤት ኣምላኽ እናተመዓደት እያ ትኸይድ። ህዝቢ ኣምላኽ እናተመዓደ እዩ ዝኸይድ። ኩሉ ግዜ ኣብ ምልኣት ስለ ዘይበጻሕና፣ ስለ ዘይዓበና፣ ኩሉ ግዜ ምምዓድ የድልየና። ስለዚ ምምዓድ ክንጸልእ የብልና። ንሓድሕድ ከተመዓዓዱ ኢሉና ኣሎ። ኣገልገልትና ክምዕዱና ከለዉ ንሓድሕድና እውን ክንመዓዓድ ንኽእል ኢና ማለት እዩ። የሱስ ክርስቶስ ጎይታ እዩ። ንኹሉ ሰብ እውን እናመሃርና እዩ። ስለዚ ኣብ ኩሉ ግዜ ካብ ማሕበር ኣምላኽ ቤት ትምህርቲ ተዳሉ ንምልኣት ኮይንና ክንቀውም፣ ንኹሉ ሰብ ንምፍላጥ ንኽንዓብን ካብ ማሕበር ኣምላኽ መዓልታዊ ሰሙናዊ ኣብ ተራኸብናሉ ከም ትምህርቲ ከዓ ተዳሉ ማለት እዩ። እዚ ድማ ኣነ ብመጠን እቲ ኣባይ ዘሎ ሓይሊ ገብሮ፣ እቲ ኣባይ ዘሎ፣ እቲ ኣባይ ብሓይሊ ዝገብር ዘሎ ግብሩ ብግብሩ እናተጋደልኩ፣ እናተጋደልኩ መስለኒ፣ ይጽዕር ኣለኹ ኢሉ። እታ 29 መወዳእታ ዘላ ምዕራፍ 1 ዘንብብ ዘለኹ። ስለዚ እቲ ገብሮ ሲ ገድሊ ከም ዘድልዮ፣ እቶም ዘገልግሉኻ፣ እቶም መምሃራን፣ እቶም ኣገልገልቲ ነቢያት፣ እቶም ሃዋርያ ኣብቲ ማሕበር ዘለዉ፣ እታ ማሕበር ዘለዉ ሲ ይጽዕሩ እዮም፣ ይጋደሉ እዮም። ስቕ ኢልካ መጺኻ ዘገልግሎ ወይ ስቕ ኢልካ ንቕድሚ ደሓን ናብ ዝገብርዎ ሰብ ሲ ኣይኮኑን ማለት እዩ። ዋጋ እናኸፈሉ እዮም ዝገብሩ እሞ እቲ ዋጋ ኸዓ ክንፈልጦን ክንጥቀመሉን ይግባኣና። ስለዚ ምዕራፍ 2 ክኸይድ ከሎ እንታይ ኢሉ? ምእንታኹም፣ ምእንቲ እቶም ኣብ ሎቆድያ ዘለዉን ምእንቲ እቶም ገጸይ ብስጋ ዘይረኣዩ ከኣ ከመይ ዝበለ ዓብዪ ጻዕሪ ከም ዘሎኒ ክትፈልጡ እደሊ ኣለኹ። ብፍቕርን ብኹሉ ሃብቲ ናይ ምሉእ ኣእምሮ ፍልጠት እቲ ምስጢር ኣምላኽ፣ ንሱ ኸኣ ክርስቶስ፣ ብሓደ ሰሚሮም ልቦም ምእንቲ ክጸናናዕ ብዘሎ መዝገብ ጥበብ ፍልጠትን ኣብኡ ተሰዊሩ ኣሎ። ስለዚ እዚ ኩሉ እዚ እንድሕር ሃልይዎ ንክርስቶስ ካልእ እንታይ የድልየካ? መመላእታ ኣይደልየካ እዩ። እዚ የማን ሓውና ክብሎ ኣሎ። ንስኻ ትኣክል ኢኻ ጎይታ እዩ። ጎይታና የሱስ እሱ ይኣክል እዩ። ንኹሉ እሱ ይኣክል እዩ። ስለዚ ካልእ ንምላኦ ነገራት ኣየድልየናን እዩ። እንታይ ግን ብዘሎ ጥበብን ፍልጠትን ኣብኡ ተሰዊሩ ኣሎ። ኣበይ? ኣብ ክርስቶስ፣ ኣብቲ መድሓኒ ዝኾነ፣ ኣብቲ በኹሪ ፍጥረት ዝኾነ ኣብኡ ተሰዊሩ ኣሎ እሞ ኣብኡ ኸዓ ደው ክብሉን ኣብኡ ኸዓ ክጸንዑን እዩ ዝምዕዶም ዘሎ። ስለዚ እዘን ክልተ ቀዳማይን ካልኣይን መልእኽቲ ብዛዕባ ስልጣን ናይ ጎይታ የሱስ ክርስቶስ ወይ እሱ በኹሪ ፍጥረት ምዃኑ፣ እሱ ልዕሊ ኩሉ ምዃኑ ክዛረብ ከሎ፣ ድሕሪኡ ኸኣ እቲ ዘሎ ሃብቲ ክብሩ ወይ ተስፋ ክብሩ ኸኣ ክርስቶስ ምዃኑ፣ ባዕሉ ንሱ ከም ተስፋ ክብሩ ምዃኑ፣ ተስፋ ክብሩ ኸኣ ኣዝዩ ክቡር ካብ ምዃኑ ዝተላዕለ፣ እንታይ ኢኻ ትገብሮ? ኩሉ ግዜ ትጸባበዮ፣ ኩሉ ግዜ ጸኒዕካ ትጸበዮ። ነቲ ክቡር ነገር ተስፋ ዝኾነልካ እንታይ ኢኻ ትገብሮ? ሓደ ንእሽተይ ተስፋ ዝሃበካ ተሰለጠተ ይሰለጠተ ኣሎ። ዓብዪ ዝኾነ ተስፋ እንድሕር ሂብካ ግን፣ ሓደ ሰብ ገዛ ክበካ ኢሉ ተስፋ ተሂብካሲ፣ እንታይ ክትገብር? ክቡር ነገር ስለ ዝኾነ፣ ኩሉ ግዜ ኢኻ ብኽብሪ ትጽበዮ። ስለዚ ናይ ክርስቶስ ከኣ ናይ ዘላለም ህይወት ስለ ዝኾነ ተስፋ ክብሩ እንታይ ትገብሮ? ብኽቡር ነገር ትጽበዮ፣ ብተስፋ ትጽበዮ። ክቡር ዝኾነ ተስፋ እዩ። ስለዚ ተስፋ ክብሩ ከኣ ንሱ ክርስቶስ እዩ ማለት እዩ። ስለዚ ብድሕሪኡ ከ እንታይ ኢሉ? ብዘሎ ጥበብ ከኣ ኣብኡ እዩ ዘሎ ኢሉ። ኣብኡ ስሙ ተሰዊሩ። ስለዚ ሃዋርያ ጳውሎስ ተዛረቦም ሰብ ቆሮንጦስ ንሰብ ቆሎሴ ብክልተ ነገራት እዩ ተዛሪቦም። ሓደ ብክርስቶስ የሱስ ዝረኸብዎ፣ ክርስቶስ መን እዩ፣ ኣብኡ ከዓ ኩሉ ነገር ከም ዘሎ፣ እቲ ተስፎም ከዓ እሱ ምዃኑ፣ ካልኣይ ከዓ ኣብኡ ኩሉ ከም ዝርከብ። ብድሕሪኡ ዝዛረቦም ምዕራፍ 3ን 4ን ግን ክገብርዎ ዝግባእ ካብቲ ስሕተት ወይ ካብቲ ናይ ዓለም ወይ ካብቲ ዝሕወስ ከምዚ ግበሩ፣ ከምዚ ትግበሩ፣ ተኸደኑ ኣይትኽደኑ፣ ብልዑ ኣይትብልዑ ዝብሎም ግን ካብኦም ክሕለዉ፣ ግዝረት ኮነ ዘይግዝረት ኩሉ ነገር ዘይጠቅም ምዃኑ ይዛረብ። ስለዚ ምዕራፍ 2 እንድሕር ቀጺልና ካብ ምዕራፍ 8 ከምዚ ይብለና፣ ከም ናይ ክርስቶስ ዘይኮነ እዩ ልማድ ሰብ፣ ከም ምህሮ ቁልዕነት ናይዛ ዓለም እዚኣ፣ ብጥበብ ዓለም ብኸንቱ ምጥባር ሓደ እኳ ኣይምሃርኩም፣ ተጠንቀቑ። ስለዚ ጥበብ ናይዛ ዓለም ዝበሃል ኣሎ፣ ምህሮ ቁልዕነት ናይዛ ዓለም ዝበሃል ኣሎ። ኣብ ቅድሚ ኣምላኽ እዚ ዕሽነት ኢልዎ። ጥበብ ናይዛ ዓለም እንታይ ኢልዎ? ኣብ ቅድሚ ኣምላኽ ዕሽነት ኢልዎ። እንተ ጥበበኛታት ዝበሃሉ ከሕፍሮምሲ ነቲ ዓሻ ምስኪን ድኻን ንዕኡ ሰሓረይ ኢልዎ ሰብ ቆሮንቶስ ዝጽሕፈሉ ከሎ። ስለዚ ጥበብ ናይዛ ዓለም ኣብ ቅድሚ ኣምላኽ ዕሽነት እዩ። ክርስቶስ ዘይኮነ ብልማድ ሰብ ከም ምህሮ ቆልዑ ናይዛ ዓለም እዚኣ ብጥበብ ዓለምን ብከንቱ ምጥባርን ሓደ እኳ ከይማርኸኩም። ይማርኸ ማለት እዩ። ምምራኽሲ ይስሕበካ፣ በቃ ከይፈተኻሲ ኢድካ ከይፈተኻሲ ናብቲ ናይ ዓለም ነገርሲ ዝማርኽ እዩ። ጽቡቕ ነገር ኣሎ፣ ዘብለጭልጭ ኣለዎ። ኩሉ ግዜ ምፍራሕ ወይ ምምራኽ ሊሆን ይችላል። ዓለምሲ ናታ ሰላም ዝኾነ፣ ናታ ምቾት ዝኾነ ኣለዋ ኢልና። ግን ከም ናይ ክርስቶስ ሰላም ኣይኮነን። ያ ናይ ዮሃንስ ክምህረና ከሎ ይኽእሉ፣ "ሰላመይ ይሃበኩም፣ ሰላመይ ይሓድገልኩም ኣለኹ" ክብል ከሎ፣ ንዓ ክትምህረና ከሎ ኢልካ እዚ ኣለ። ስለዚ ናይ ዓለም ሰላም ኣለዋ እዩ፣ ናይ ባዕላ ምቾት ኣለዋ እዩ፣ ናይ ባዕላ ጽቡቕ ነገር ኣለዋ እዩ። ግን ኩሉ እንታይ ናይ ኮንትነት ኮንቲ ኢሉ፣ ድሕሪ ንፋስ ምጉያይ እዩ ሰሎሞን። ስለዚ እቲ ቀንዲ ነገር ግን ናይ ክርስቶስ ማለት ናይ ክርስቶስ ዘይኮነ እዩ ኢልዎ፣ እዚ ነገር ዘብሎ ከሎ ንዕኡ ከሎ ማለት እዩ። ብኡ ብዘሎ 9 ንበብ ኣለኹ ምዕራፍ 2፣ ኣብኡ ብዘሎ ምልኣት መለኮት ብስጋ ሓዲርዎ እሞ ኢልዎ። ንሱ ርእሲ ኩሉ ሕርቅነትን ፍጥረትን እዩ። ንስኻትኩም ከኣ ብኡ ተመሊእኹም ኣለኹም። ስለዚ ብክርስቶስ ዝተመልአ ሰብ ካልእ ዝመልአ ነገር ክትምልኣሉ ትኽእል ዲኻ? ኣይትመልኣሉን ኢኻ። ስለዚ ንሕና ብክርስቶስ ዝተመሊእና ናይ ዓለም ኣምጺእና ክንምልእ ኣይንኽእልን ኢና። የብልናን ቦታ እውን። ስለ ቦታ ስለ ዘይብልና ከምጺእናስ ክንጽይቕ ጥራይ ኢና። ኣብቲ ምሉእ ዝኾነ ናይ ክርስቶስ፣ ኣብቲ ትኽትኽ ዝኾነ መስፈር ናይ ክርስቶስ እንድሕር ኣቲኻ ግን ምምላእ ኣየድልየካን እዩ። ሃሌሉያ። ስለዚ ኣብኡ እንታይ ኢሉ? ብኩሉ ርእሲ ኩሉ ሕርቅነት ስልጣን እዩ፣ ንስኻትኩም እውን ብኡ ተመሊእኹም ኣለኹም ኢሉ። ኣሜን። ንስኻትኩም ድማ ብግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም ኢኹም። እቲ ግዝረት ናይ ደቂ እስራኤል ብናይ ስጋ ግዝረት ኢልዎ። ናትኩም ግዝረት ግን ናይ ክርስቶስ ግዝረት ኢልዎ። ሃሌሉያ። ስለዚ ተገዘሩ ዝብሉ ሰባት ስለ ዝነበሩ፣ ከምዚ ግበሩ፣ ሕጊ ሙሴ ሓልዉ ዝብሎም ስለ ዝነበሩ፣ ነቲ ትምህርቲ ናቶም ከፍርስ ከሎ ኸዓ፣ ንስኻትኩም እንታይ ገዲሽኩም? ናይ ሰብ ግዝረት እንታይ ክዓብሰልኩም? ብክርስቶስ ተገዚርኩም እንዲኹም። ብክርስቶስ ተሓዲግልኩም እንድዩ። ብክርስቶስ እኮ እቲ ክፉእኹም ኣርሒቑልኩም እዩ። ስለዚ እንታይ ምግዛር ኣድልዩ? ናይ ስጋ ግዝረትሲ ዝጠቅም ኣይኮነን እዩ ክብሎም ከሎ፣ ስለዚ ንስኻትኩም ብግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም፣ ብኢድ ዘይኮነስ ብግዝረት ብኡ ተገዘርኩም ኢልዎም። 12፣ ብጥምቀት እውን ምስኡ ተቐበርኩም። ብግብሪ እቲ ካብ ምዉታት ዘተንስኦ ኣምላኽ ድማ ምስኡ ተንሳእኹም። ሃሌሉያ። ስለዚ ኢና ንጥመቕ። ሓደ ገለ ሰባት ጥምቀት ከም ንእሽተይ ነገር ይመስሉ። ጥምቀት ኣይተድሕን እያ፣ ጥምቀት ኣይተድሕን እያ፣ ግን ስርዓት እግዚኣብሔር እዩ። ኦኬ፣ ስርዓት እግዚኣብሔር ምፍጻም ጽቡቕ ስለ ዝኾነ፣ ጎይታ የሱስ ክርስቶስ እውን ከምኡ ኢሉ፣ ስርዓት እግዚኣብሔር ምፍጻም ጽቡቕ ኢሉ፣ ኩሉ ስርዓት ክፍጽም ይግባኣኒ ኢሉ፣ ብዮሃንስ መጥምቕ ክንጥመቕ ከሎ ንርኢ ኢና። ስለዚ እቲ ስርዓታት ናይ እግዚኣብሔር ክንጥመቖ ኸዓ ግዜ እንድሕር ኣልዩና፣ ዕድል እንድሕር ሂብና እግዚኣብሔር ኣምላኽ ክንጥመቕ ንኽእል ኢና። እምበር እቲ ኣብ መስቀል ምስ ጎይታና የሱስ ክርስቶስ ዝተሰቕለ፣ እቲ ሓደ ጎይታና ክንዕቆ ከሎ፣ ክጸርፎ ከሎ፣ ግን ኣብታ ትመጽእ መንግስትኻ ዘክረኒ ምስ በሎ፣ ሽዑ ንሽዑ ክድሕን ከሎ፣ ሕጂ ምሳይ ኣብ ገነት ኣለኻ ኢልዎ። ስለዚ ተጠሚቑ ድዩ? ግን ሽዑ እዩ መይቱ መስቀል ስቕ። ኣይተጠመቐን ግን ድሒኑ። ስለዚ ምድሓን ክንክእል ኢና። ግን እግዚኣብሔር ኣምላኽ ዕድል እንድሕር ሂብና፣ ግዜ እንድሕር ሂብና፣ ጎይታ ምስ ተቐበልካ፣ ዕድል ተሂብካ ክትጥመቕ፣ ናብ ጎይታ ተደኪርካ ክትጥመቕ ግቡእኻ እዩ፣ ስርዓትን እዩ ኢልዎ። ስለዚ እንታይ ኢሉ? ብጥምቀት እውን ምስኡ ተቐበርኩም ኢልዎ። ተምሳሌ ናይ ሞት ናቱ ስለ ዝኾነ፣ ብግብሪ እቲ ካብ ሙታት ዘተንስኦ ኣምላኽ ምስኡ ተንሳእኹም። ስለዚ ተቐቢርና ክንወጽእ ከለና ብትንሳኤ ኢና ንትስእ ማለት እዩ። ኣሜን፣ ሃሌሉያ። ስለዚ እዚ ኩሉ እዚ ነገር እንድሕር ጌርኩም እኹል እዩ። ካልእ ነገር ግን ናይ ኮንትነት ኮንቱ ኮይኑ እዩ ዝተርፍ ኢልዎ። 13፣ ብዘሎ ኣበሳና ይቕረ ኢሉ፣ ብኣበሳኹምን ብዘይ ግዝረት ስጋኹምን መዊትኩም ዝነበርኩም ኢሉ። ንስኻትኩም እውን ምስኡ ህያዋን ገበረኩም። እቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ደምሲሱ ኸኣ ንዕኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ስለዚ እቲ ዝኸሰኩም፣ ዝቃወመኩም፣ ዓሌት ኣብርሃም ኣይኮንኩም፣ ዓሌት ደቂ፣ ካብ ነገድ 12 ኣይኮንኩም፣ ካብ ይሁዳ ኣይኮንኩም ዝበሃለሉ ዝነበረ፣ እሱሲ ኩሉ ሕጋጋት ዝቃወመና ዝነበረ፣ ብኢድ ዝተጻሕፈ ጽሕፈት፣ ካብ ሙሴ ዝመጸ ጽሕፈት፣ ኩሉ ዕዳታት ነበረ፣ ንዕኡ ዕዳ ደምሲሱሉ፣ ኣብ መስቀል ከኣ ሸንኪርዎ ኢሉ፣ ሰቒልዎ ኢሉ። ስለዚ ተሰቒሉ እዩ። እቲ ዝተሰቕለ ኸኣ ድሕሪ ምስቓል ሞት እዩ። ስለዚ ኩሉ እዚ ሞይቱ እዩ። ኣብ መስቀል ተሸንኪሩ ኸኣ ኣብ ማእከል ኣርሓቖ ኢሉ። ስለዚ ካብ ማእከል ዘርሓቖ እግዚኣብሔር ኣምላኽ ናብኡ ምምላስሲ ኣየድልየናን እዩ። ናብኡ ምምላስ ኣይንመለስ። ኣሕዋተይ፣ ክርስቶስ እኹል እዩ ንምድሓንና። ክርስቶስ ይኣክል እዩ። ንሱ ጥራይ እኹል እዩ ኢሉ ኣሎ። ስለ ነቶም ሕርቅነትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ከኣ ብግልጺ ኣስተሓፈሮም። ስለዚ ስለዚ እቶም ሕርቅነት ስልጣናትን እንታይ እዮም ዘምፁ? ይኸሱኻ። እዚ ዘይገበርካ፣ እዚ ዘይገበርካ፣ ከምዚ ዘይገበርካ እዮም ዝብሉኻ። ዘይጸለኻ ይብሉኻ። ዘይተነስሓኻ ይብሉኻ። ክርስቶስ የሱስ ተሊኻ ግን እኹል እዩ። ስለዚ ንዓሳብ ይኸሱኻ ጥራይ እዮም፣ ክሲ እዮም ዘምፅልካ። ጎይታ ንኢያሱ ሊቀ ካህናት እንታይ ኢልዎ? ክኸሶ እዩ መፂኡ ሰይጣን። እግዚኣብሔር ኣምላኽ ግን ከርሕቀሉ ከሎ ንርኢ። ስለዚ ንሳቶም ኩሎም ይኸሱኻ ጥራይ። ሕጊ እንታይ ዝገብር? ይኸሰካ። ሕጊ እንድሕር ሒዝካ ቀዳማይ ርኢና ኢና ናይ ገላትያ ተስፋ ዝብል። ሕጊ እንታይ እዩ? ይኸሰካ ጥራይ። ትገብራ ወይ ትገብራ ወይ ከዓ ተፍርሳ ኢኻ ሕጊ። ወይ ትሕልዋ ኢኻ ወይ ከዓ ተፍርሳ። ካብ ክልቲአን ሓደ እየን። ስለዚ እንታይ ይገብርካዮ? ከሲሱ ናብ መቕፃዕቲ ዘእትወካ። ስለዚ እዚኣቶም እንታይ ይገብሩ? ኩሎም ሕርቅነትን ስልጣናትን እንታይ ይኸሱኻ። እቲ ዝኸስስ ሲ ከሰስቲ ኣሕዋትና እንታይ ኢሉ? ተደርበየ ኢልዎ። ስለዚ ዝኸስስ እቲ ሕግታት ኩሉ ይኸሰካ ጥራይ። ኣብ ሕልናኻ ኮይኑ ይኸሰካ፣ ብፅሑፍ ይኸሰካ፣ ብመምሃራን ይኸሰካ፣ ወለድኻ ይኸሰካ። እዚ ዘይገብርካ፣ እዚ ዘይገብርካ ነበረ፣ ዝኸሰካ ነበረ፣ እሱ ኩሉ ሸንኪሩ ካብ ማእኸሉ ኣርሒቕዎ ኢልዎ። ስለዚ ብግልፂ ከዓ ኣስተሓፊርዎም እዩ ነቶም ዝኸሱ። ስለዚ ከሳሲና ተደርብዩ ኣሕዋተይ። ንዓና ዝኸሰና ወላ ሓደ ነገር የለን። ኣብ ቅድሚ ኣምላኽ ክንቀውም ዝኸልክለና የለን። ኣሜን። ሃሌሉያ። ድሒንና ኢና ክንብል ዝኸልክለና ሰብ የለን። ጸዲቕና ኢና ክንብል እሱ ስለ ዝኾነ፣ እቲ ዝኸሰና ዘበለ ኩሉ ካባና ስለ ዘርሓቖ። ሃሌሉያ። ስለዚ ደጊም ብብልዕን መስተን፣ 16 ከይድና፣ ደጊም ብብልዕን መስተን ወይ ብበዓል በዓላት ወይ ብስርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረደልኩም ብሎ። ስለዚ እዚ ከምዚ ትግበር፣ ሰንበት ኣይትዕየ፣ ከምዚ ትግበር፣ በዓለ ወልዲ ናይ ሚካኤል ነገር እናበሉ ዘገብርዎስ እዚ ኩሉ ናይ ኮንትነት ኮንቲ እዩ። ዓይኻ ሰሪሕኻ ብላዕ ዝበለ እግዚኣብሔር ኣምላኽ፣ እዚ ከምዚ መዓልቲ እዚ ስራሕ፣ እዚ መዓልቲ እዚ ስራሕ ግን እናበልካ ምምኳር ግን እዚ ናይ ሰብ ዘምፅኦ እምበረ ናይ እግዚኣብሔር ኣይኮነን እዩ። ሰንበት እኳ ሰንበት ክንሰርሓ ምፍቃድ ኣምላኽ እዩ። እዚ እቲ ዝመጽእ ጽላሎት እዩ ኢልዎ። እቲ ስጋ ግና ክርስቶስ እዩ። ሓደ እኳ ትሕትና ዝመስል ብስግደት ንመላእኽቲ ገይሩ፣ ንሱ ኣብ ዘይረኣዮ ነገር እናተሓወሰ ብኣእምሮ ብስግኡ ብኡ ዝንፋሕ ነቲ ዓስቢ ዓወት ኣይዘርፍ። ስለዚ ንዓወትካ፣ ንኽብረትካ፣ ንዝደሓንካሉ ኣኽሊልካ ዝዝርፍ ነገር ኣሎ እዩ። ጽቡቕ እዩ ዝመስል፣ መንፈሳዊ እዩ ዝመስል፣ ምልምማድ እዩ ዝመስል፣ ግን ካብ ክርስቶስ ዘትርፈካ እዩ። ካብቲ ሓሳብ ናይ ኣምላኽ ዘውፅኣካ እዩ። ስለዚ ክንፈልዮ ይግባና፣ ክንፈልጦ ይግባና። ኣየናይ ናብ ሓቂ ዘብፅሓና፣ ኣየናይ ኸ ናይ ሰብ ሓሳብ፣ ኣየናይ ናይ ስጋ ሓሳብ፣ ኣየናይ ኸ ናይ መንፈስ ሓሳብ፣ ሓሳብ ስጋን ሓሳብ መንፈስን፣ ወይ ሓሳበይን ሓሳባትኩም፣ መንገደይ መንገድታትኩም፣ ከምቲ ሰማይን ምድርን ልዕል ዝብል ከምኡ ሓሳበይ ይልዕል። ናይ እግዚኣብሔር ሓሳብ ናይ ሰብ ሓሳብ ፍጹም ኣይራኸብን። ናይ እግዚኣብሔር ሓሳብ ዘለኣለማውን ዘይልወጥን እዩ። ንዘለኣለምካ ጸኒዑ እዩ ዝነብር። ከምኡ እዩ ዝብል ቃል ኣምላኽ፣ ሓሳብ እግዚኣብሔር ንዘለኣለም ጸኒዑ ይነብር እዩ። ስለዚ ፍቓድ ኣምላኽ ንዘለኣለም ጸኒዑ ዝነብር ኣባና እዩ። ናይ እግዚኣብሔር ሓሳብ ምግባር እዩ ዝሕሸና ኢሉ ክምዕደን ከሎ ኢና ንርኢ ማለት እዩ። ስለዚ ነቲ ዓስቢ ዓወት ዝበሃል ከዘርፈና ይኽእል እዩ፣ ከውስደና ይኽእል፣ ከስእነና ይኽእል እዩ። እዚ ነገር እዚ ከምቲ ንሰብ ገላትያ ዝበሎ ሲ፣ ብክርስቶስ ጀሚርኩም ሲ፣ መሽኩም ንድሕሪት እናተመለስካ ከም ሽንቲ ገመል ይብሉ ኣቦታትና። ንድሕሪት ክትምለስ ፍቓድ ኣምላኽ ኣይኮነን። ናበይና እንታይ ኢልዎ ሃዋርያ ጳውሎስ? ኣነስ ይጎይ ኣለኹ ናብቲ ዓስቢ ዓወት ኢሉ። ሓደ ሰብ ዝጎይ ናበይ ንቕድሚት እዩ ዝኸይድ? ናብቲ ዓስቢ ዓወት እዩ ዝጎይ። ስለዚ ክንጎይ ዝግባና ናብቲ ዓስቢ ዓወት እምበር ንድሕሪት ንምለስ ፍቓድ ኣምላኽ ኣይኮነን እዩ። ስለዚ ኩላህና ናብቲ ዓስቢ ዓወት ክንጎይ፣ ንዕኡ ዝዝርፍ ግን ኣሎ እዩ። ኣብ ስጋ ከምኡ ኣሎ እዩ፣ መንፈሳዊ ዝመስል ከምኡ ኣሎ እዩ። ክንጥንቀቕ ይግባና። 19 ኣብቲ ብዘሎ እቲ ስጋ ብጅማት መፈላለዮ ተደጋጊፉ ብሓደ ተጋጣጢሙ ምዕባይ ብኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ እቲ ዓስቢ ዓወት ኣይዘርፍኩም ኢሉ። እምበኣር ካብ ኣእምሮ ቁልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም፣ ስለምንታይ ደኣ ኣብዛ ዓለም እዚኣ ከም ዘለኹምሲ ከም ናይ ሰብ ትእዛዛት ምህሮን ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕዝዝኩምልኩም። እዚ ኩሉ ተተገይሩስ ንሕልፈት እዩ። ስለዚ እንታይ እምበኣርስ ካብ ምህሮ ቁልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም። ስለዚ ምስ ክርስቶስ ካብ ሞትና እንታይ ኢና ንብል? ምስ ክርስቶስ ካብ ተንሲእና ኢና ንብል። ሃሌሉያ። ስለዚ ድሕሪ ሞት ትንሳኤ እዩ ዘሎ ክርስትያን። ኣሜን፣ ሃሌሉያ። ስለዚ ኸዓ ስለምንታይ ደኣ ኣብዛ ዓለም እዚኣ ከም ዘለኹምሲ ከም ናይ ሰብ ትእዛዝ ምህሮ ገይሮም ኣይትሓዝ ኣይትጥዓም ገለ ክብሉ። ስለዚ እንታይ ደኣ ኣብዛ ዓለም ከም ዘለኹም። ስለዚ እንታይ እዩ ዝብሎም ኣብዛ መልእኽቲ እዚኣ? ህይወትኩምሲ ኣብ ሰማያት ተሰዊራ ኣላ። ኣብ የማን ኣምላኽ ኣብ ሰማያት ምስ ክርስቶስ ተሰዊራ ኣላ እዩ ዝብሎም። ስለዚ እንታይ ደኣ ናይ ላዕሊ ሕሰቡ እምበር ናይ ምድሪ ኣይኮነን። ሓሳብኩምሲ ናይ ላዕሊ እዩ ዝብል ዘሎ። ሕጂ ናይ ላዕሊ ሓሳብ ክትሓስብ እንድሕር ኮንካ፣ ከም ዝሞትካ፣ ከም ዝተሳእካ፣ ኣብ ኣምላኽ ከም ዝተቐመጥካ እንድሕር ሓሲብካ፣ ናይ ላዕሊ ኢኻ ትሓስብ። እዚ ሓሳብ እዚ ዝብልዎ ዘለዉ ኩሉ ኣይትጥዓም ኣይትኽእል ከም ዝብልዎ ግን እንታይ ናይ ምድሪ እዩ። ሓሳብ ምድሪ እዩ። ሓሳብ ምድሪ እንታይ ዝምህራ ማሕበራት ወይ ሃይማኖት እንታይ ዝምህር? ትውፊት ዝበሃል ኣሎ። ከምዚ ኣይትግበር፣ ከምዚ ኣይትግበር፣ ከምዚ ኣይትግበር፣ ናይ ልምዲ ክቡር ነገር ሓሳብ ዝመስል ንዑ እዮም ዘቕርብዎ። በቃ እዚ ተጌርካ ክትጸድቕ፣ እዚ ተጌርካ ኣምላኽ ቀበለካ፣ እዚ ተጌርካ ጸሎትካ ሰማዕ፣ እዚ ተጌርካ ከምዚ። እግዚኣብሔር ኣምላኽ ግን ጸሎትካ ስለ ዝጸምካ ኣይኮነን ዝሰምዓካ። እግዚኣብሔር ኣምላኽ ብክርስቶስ የሱስ ስለ ዘለኻ እዩ ዝሰምዓካ። እቲ ብክርስቶስ የሱስ ዘለዎ እግዚኣብሔር ኣምላኽ ይሰምዖ። ኣሜን። ምህላውና ብክርስቶስ እዩ ጸሎትና ዝስማዕ። ስለዚ ካብቲ ሓደ ዓወት ናህና ብክርስቶስ የሱስ ምህላውና እንጽልዮ ክፍጸም፣ ሸለል ኣይንበሎ ጸሎትና፣ ኣይንንዓቆ ጸሎትና። ኣምላኽ ኣይሰምዓኒ ንበል። ብክርስቶስ የሱስ ምህላውካ ኣምላኽ ጸሎትካ ሰምዖ፣ ይቕበሎ ንጸሎትካ። ምህለላኻ ኣብ ቅድሚ ኣምላኽ ይስማዕ። ውሉድ ካብ ምዃንካ ዝተላዕለ፣ ብክርስቶስ ምህላውካ ዝተላዕለ፣ ብኡ ምእማንካ ዝተላዕለ። ስለዚ እቲ ኣብ ክርስቶስ ዘለና ብልጫታት ኣዝዩ ብዙሕ ደገታት እዩ ዝኸፍተልና። መርሖ ኩሉ ሰማያት ይህበኩም ኣለኹ። መንግስተ ሰማያት። መርሖ እንታይ? መፍትሕ፣ መኽፈቲ። ስለዚ እዚ ዘለና ሰባት ካብ ምዃንና፣ ክርስቶስ ካብ ምህላው ካባና ዝተላዕለ እዚ ዘለና ሰባት ኮይንና። እዚ ምጽላይና እግዚኣብሔር ኣምላኽ ይቐበሎ። እንገብሮ ኣገልግሎት እግዚኣብሔር ኣምላኽ ይቐበሎ። እንገብሮ መስዋዕቲ እግዚኣብሔር ኣምላኽ ይቐበሎ። ካብ ክርስቶስ ዝተላዕለ፣ ብክርስቶስ ብምህላውና ዝተላዕለ፣ ክርስቶስ ኣባና ተስፋ ክብሪ ኣባና ስለ ዘሎ። እዚ ብትሑት ሓሳብን ምሕሳብ ስጋን ዝግበር ናይ ፍቓድ ርእስኻ ኣምልኾ፣ ሕብሪ ጥበብ ዘለዎ ግናኸ ንምጽጋብ ስጋ እዩ እምበር ገለ እኳ ኣይጠቅምን እዩ ኢሉ ናብ ምዕራፍ 3 ይቕጽል ማለት እዩ። ስለዚ እዛ መልእኽቲ እዚኣ እንድሕር ርኢናያ፣ ቀዲሙ ዝበልኩዎ ሰብ ቆሎሴ ማዕዶ ደብዳቤ ክልእኸሎም ከሎ ኣብኦም ዘሎ ኣብቲ ኣብኣቶም ዘሎ ኣብ ክርስቶስ ዘለዎም እምነትን ኣብ ኩላቶም ዘሎ ፍቕሪ ኢሉ ክጽሕፈሎም ከሎ ብዝሰምዖ በቲ ዝረኣዮ እቲ ባርያ ናይ ኣገልጋሊ ናቶም ዝፈለጦ እዩ ዝዛረብ ዘሎ ማለት እዩ ሃዋርያ ጳውሎስ። ስለዚ ብኡ ካልእ እግዚኣብሔር ኣምላኽ ክጽልየሎም ከሎ ናይ ሃዋርያ ጳውሎስ ጸሎት ኣዝዩ ዝገርም፣ ዝጽልዮ ጸሎት ኣዝዩ ዝገርም። ስለዚ ኣብ ምዕራፍ 1 ፍቕዲ 9 ከምዚ ኢሉ ማለት ክሳብ 11 ዘሎ። ስለዚ ንሕና ኸኣ ኣዮ ካብታ ዝሰማዕናላ መዓልቲ ጀሚርና እዩ እቲ ፍልጠት ፍቓዱ ብኩሉ መንፈሰ ጥበብ ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየቋረጽና። ብሰናይ ግብሪ ዘበለ ኩሉ ፍረ እናፈረኹምን ፍልጠት ኣምላኽ እናዓበኹምን ብኩሉ ንእግዚኣብሔር ኣምላኽ ንእግዚኣብሔር ባህ ክተብሉ ብኡ ብቑዓት ኮንኩም ክትመላለሱ ንጽሊ ኣለና ኢሉ። ስለዚ ክጽልየሎም ከሎ ናይ ሃዋርያ ጳውሎስ እዚ ሃቦም፣ እዚ ግበረሎም፣ ዝግበረሎም ኣይኮነን። እቲ መንፈሳዊ ነገር፣ እቲ ዘድሊ ቀንዲ ነገር ኣውራ ዝኾነ ናይ ክርስቶስ ናይ እግዚኣብሔር ኣምላኽ ሓሳብ ኣብኣቶም ክሰርጽ፣ ኣብኣቶም ክወርድ፣ ኣብኣቶም ክፍጸም እዩ ዝጽልየሎም። ዋላ ንሰብ ክፍጸም ክጽሊ ከሎ ኣብ ሰማይ ዝባረ እናበለ ክጸልየሎም ከሎ ዓብዪ ነገር ክጽልየሎም ከሎ ንሕና እንጽልዮ ጸሎት እንታይ ንሓደ ሰብ ንጸልየሉ እንድሕር ኢልና ብሓዳር ክባርኾ ብውሉድ ክባርኾ እናበልና ናይ ምድሪ እዩ ጸሎትና። ዝዓበየ ግን መንፈሳዊ ነገር ክንጽልየሉ ከለና ሓውና መንፈሳዊ ነገር ክግለጽ ከሎ ጸጋ ኣምላኽ ኣብኡ ዓዚዙ ክወጽእ ከሎ ንብዙሓት ንምድሓን ክኸውን ከሎ ንብዙሓት ንበረኸት ክኸውን ከሎ እንታ ማሕበር በረኸት ክኸውን ከሎ ሓውና እዩ እቲ ዝዓበየ። ጸጋ ኣምላኽ ዕጽፊ ዕጽፊ ኮይኑ ኣብኡ ክግለጽ ከሎ ካባይ ናተይ ዕጽፊ ኣብ ሓወይ ክግለጽ ኣብ ሓፍተይ ክግለጽ ኢልና ክንጽሊ ከለና እቲ ጸሎት እግዚኣብሔር ካብ ዝቕበሎ እግዚኣብሔር ካብ ዝሰምዖ። ስለዚ ናይ ስጋ ናይ ስጋ እዩ። ክንጽሊ ይግባኣና እዩ ስለ ዝሓመሙ ስለ ዝደኸሙ። ግን ዝዓበየ ጸሎትና ክኸውን ዝግባኦ ከም ናይ ሃዋርያ ጳውሎስ እቲ ዝዓበየ ነገር ኢልዎ። ስለዚ ብሰናይ ግብሪ ዘበለ ብኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹም ብኩሉ ንእግዚኣብሔር ኣምላኽ ባህ ክተግብሩ ንዕኡ ብቕዓት ኮንኩም ክትመላለሱ። ይገርም እዩ። ጸሎት እዚ ዝገርም ናይ ሃዋርያ ጳውሎስ ምግላጥ ዘለዎ መንፈሳዊ ጸሎት፣ ካብ ሰማይ ዝተቐበሎ ጸሎት፣ ነቲ ናብ ሰማያዊ ነገር ዝኸውን ነገር ኣብኣቶም ክፍጸም እዩ ዝደሊ። እሱ ዝርኢ ናይ ሰማይ እዩ ዝርኢ ሃዋርያ ጳውሎስ። እሱ ዝርኢ ኣብ ሰማያት ከመይ ዓይነት መንፈሳውያን ኮይኖም ክወፁ ከም ዝደልዮም። እቲ ኣብቲ እሱ ሳልሳይ ሰማይ ዝበፅሐ ሰብ እዩ። ብዙሕ ነገራት ዝረኣየ ሰብ እዩ። ዛረብ ከሎ ኣብ ሰማያት ኣብ ምድሪ ክነግሮ ዘይግባኣን በቃ ዝሰምዓኹ ቋንቋ ኣሎ እዩ። ክዛረብሉ ዘይግባኣኒ። ስለዚ እዚ ነገራት እዚ ክግለጽ ኣብኣቶም እዩ ዝደሊ። እቲ ሓሳብ ናይ ክርስቶስ፣ እቲ ሓሳብ ናይ ኣምላኽ ኣብቲ ወዲ ሰብ ዝፍጽሞ ዝደለዮ፣ ኣብ ውዕለት መስቀል ዝተቐበልናዮ ብክርስቶስ ኢየሱስ ዝተፈጸመ እሞ ኸዓ ዝተቐበልናዮ ካብ ክርስቶስ ንሱ ክፍጸም እዩ፣ ኣብ ልዕሊኦም ክጽሊ ንርኢ። ስለዚ ኣዝዩ ኸዓ ንዕኦም ክጽልየሎም ከሎ ንሳቶም ከዓ በዚ ነገር እዚ ክወፁ ክደልዩ ከሎ ኢና ንርኢ ማለት እዩ። ስለዚ እቲ በኹሪ ምዉታት ዝኾነ ክርስቶስ ኣባና ኣሎ። እቶም ንዕኦም ዝተጻሓፈሉ ንዓና እውን እዚ መልእኽቲ እዚ ህያው እዩ። እዚ ንቃል እዚ ዝሰምዕዎን ዘንብብዎን ዘስተውዕልዎን ኢሉ፣ ራእይ ዮሃንስ ክጅምር ከሎ ብፁዓን እዮም ኢሉ። ስለዚ ነቲ ቃል ኣምላኽ እዚ ክንሰምዕን ክነንብብን ክነስተውዕልን እግዚኣብሔር ኣምላኽ ዕድል ስለ ዝሃበና ኣዝና ብፁዓን ኢና። ስለዚ እግዚኣብሔር ኣምላኽ ኣባና ተስፋ ክብሪ እዩ። ኣሜን፣ ሃሌሉያ። ኢየሱስ ክርስቶስ ኣባና ተስፋ ክብሪ እዩ። ሃሌሉያ። ስለዚ እዚ መልእኽቲ እዚ ክሓልፈልኩም ይደሊ። ንሰብ ቆሮንቶስ፣ ንሰብ ቆሎሴ ዝሓለፎን መልእኽቲ ኣባና ክሓልፍን ንዕኡ መሲልና ክንመላለስ፣ ንዕኡ ከዓ ኩሉ ግዜ ክንንብቦን ክንመስሎን እናተገባኣና በዚ ነገር እዚ ናባኹም ከቕርቦ ይደሊ። ኢየሱስ ክርስቶስ ጎይታ እዩ። ጎይታ ይባረኩም። ክንጽሊ ኢና። እዚ ነገር እዚ ኣባና ክመጽእ ከምቲ ሃዋርያ ጳውሎስ ዝጸለዮ። እስኪ ንጸሊ። እዚ